ምዕራፍ 10። ናይ ተግባር ሰብ ኩን። ኣብ ዝኾነ ዓውዲ ንግዲ፣ ስነ ፍልጠት፣ ስነ ጥበብ፣ ውትድርና፣ መንግስታዊ ሓላፍነት ናይ ተግባር ሰብ የድሊ። እቶም ኣብ ዝለዓለ ጽፍሒ ዝርከቡ ሰባት ዘተግብር ናይ ግብሪ ሰብ እዮም ዝደልዩ። ነዚ ስራሕ ይገብሮ ዶ? ዘረባ ጥራይ ድዩ ወይስ ሞያ ኣለዎ እዩ ኢሎም ከ ይሓቱ። ብሉጻትን ውርጹጻትን ርእይቶታት፣ ሓሳባት ንበይኖም እኹላት ኣይኮኑን። ካብ ሓደ ዘደንቕ እማመ ብዘይተግባር፣ ሓደ ተራ ሓሳብ ምስ ተግባር 100 ካብ 100 ይበልጽ። ዕዉት ሰብን ተራ ሰብን ብኽልተ መገዲ ክንገልጾም ንኽእል ኢና። ዕዉት ሰብ ንጡፍ ክበሃል እንከሎ፣ እቲ ተራ ሰብ ከኣ ከም ልኡም እዩ ዝግለጽ። ኣቶ ንጡፍ ተግባሪ እዩ። ስጉምቲ ይወስድ፣ ነገራት ይዓምም፣ ነቲ ዘውጽኦ እማመን ውጥንን ናብ ተግባር ይቕይሮ። ኣቶ ልኡም ግና ኣይተግብርን እዩ። ጽባሕ የርክበሉ በሃላይ እዩ። ጽባሕ ንጽባሕ እናወለደ ኸኣ ሓንቲ ከይዓመመ ይተርፍ። ኣቶ ንጡፍን ኣቶ ልኡምን ኣብ ተግባር ይፈላለዩ። ኣቶ ንጡፍ ክዛወር ይምድብ፣ ንዙረት ይኸይድ። ኣቶ ልኡም ክዛወር ይምድብ፣ እቲ ናይ ዙረት ግዜ ንዓመታ የሰጋግር። ኣቶ ንጡፍ ንቤት ጸሎት ብቐጻሊ ክኸይድ ይምድብ፣ ብቐጻሊ ይኸይድ። ኣቶ ልኡም ብቐጻሊ ናብ ቤት ጸሎት ክኸይድ ይሕልን፣ እንተኾነ ካብ ቤት ጸሎት ምኻድ ዘታርፎ ምስምስ የናዲ እሞ ኣይከይድን። ኣቶ ንጡፍ ንሓደ ዝተዓወተ ሰብ ደብዳቤ ጽሒፉ ዮሃና ይብሎ። ኣቶ ልኡም ግና ጽባሕ ክጽሕፍ እናበለ ናይ ዮሃና ደብዳቤ ኣይልእኽን። ኣብዞም ክልተ ሰባት ናይ ባህሪ ፍልልይ ኣሎ። ናይ ምትግባር ፍልልይ። ኣቶ ንጡፍ ነገራት ኣብ ግዜኡ ስለ ዘተግበረ፣ ከም ውጽኢቱ ዕጋበት፣ ርእሰ ተኣማንነት፣ ሓጎስ፣ ዕረፍቲ፣ ከምኡውን እቶት ይረክብ። ኣቶ ልኡም ግና ነዚ ኩሉ ዝተዘርዘረ ኣይረክብን። ናብርኡ ኸኣ ታሕቲ እዩ ዝኸውን። ኣቶ ንጡፍ የተግብር፣ ኣቶ ልኡም ከተግብር እየ ይብል፣ እንተኾነ ኣየተግብርን። ኩሉ ሰብ ከም ኣቶ ንጡፍ እዩ ክኸውን ዝደሊ። ስለዚ ናይ ምትግባር ልምዲ ከማዕብል ኣለዎ። ልኡማት ሰባት ክሳዕ ኩሉ ነገር 100 ካብ 100 ተመቻቺኡ ዝቕረበሎም ከተግብሩ ኣይብገሱን እዮም። ፍጹምነት ጽቡቕ እኳ እንተኾነ፣ ሰብ ዝወጠኖ፣ ሰብ ዝሓንጸጾ ነገር ግና 100 ካብ 100 ፍጹም ከቶ ኣይከውንን እዩ። ንፍጽምና ምጽባይ ማለት ከኣ ንዘለኣለም ኢድካ ጠሚርካ ምጽባይ ማለት እዩ። ጆርጅ ንምንታይ ክሳዕ ሕጂ ኣይተመርዓወን? ጆርጅ ዕድሚኡ ኣርባዓታት ካብ ዝረግጽ ነዊሕ እዩ ገይሩ። ከም ክፍሊ ሕሳብ ኮይኑ ዝሰርሕ ምሁር እዩ። እኹል ደሞዝ ኣለዎ። ዓቢ ህርፋን መርዓ ድማ ኣለዎ። ተመርዕዩ ደጋፊት፣ ኣፍቃሪት፣ ሓዳር፣ ቆልዑ ክህልዎ ይብህግ። ክንደይ ግዜ ክምርዖ ዘይፈተነ። ክምርዖ ምስ ተቐራረበ፣ ነታ ጓል ንእሽቶ ጉድለት ይረኽበላ እሞ ናይ መርዓ መደቡ ይገድፎ። ከም ኣብነት ክኾነና፣ ቅድሚ 2 ዓመት ጆርጅ ንመርዓ እትኾኖ ጓል ረኺቡ ነይሩ። በላሕ፣ ደስ እተብል፣ ለባም፣ ውርዝይቲ እያ ነይራ። ሓደ ምሸት ብዛዕባ ናይ መርዓ መደባቱ እናዕለላ እንከሎ ግን ኣርባዕተ ቅድመ ኩነት ኣቕረበላ። እቲ ጽሑፍ ደረጃ ብደረጃ ብግቡእ ተወቂጡ እዩ ተጻሒፉ። ሓደ ክፋል ብዛዕባ ሃይማኖት ነይርዎ። ናበየናይ ቤት ጸሎት ከም ዝኸዱ፣ ክንደይ መባእን ዕሽርን ክኸፍሉ ከም ዘለዎም ዝሓዘ ጽሑፍ። እቲ ካልእ ክፋል ከኣ ብዛዕባ ዝወልድዎም ቆልዑ ብዝሕን ግዜን እዩ ነይሩ። ብሰፊሑ እውን ዝህልውዋ ዓይነት መሓዙት፣ ኣብ መጻኢ እትሰርሖ ስራሕ፣ ዝነብሩሉ ቦታ፣ ኣታዊታት ብኸመይ ይመቓራሕ፣ ፍርቂ ናይቲ ጽሑፍ ከኣ ብዛዕባ ከተቋርጾም ዘለዋ ልምድታት፣ እትኽደኖም ክዳውንትን እትገብሮ መጋየጽን ዝሓቖፈ ነይሩ። እታ ጓል ነቲ ብጽሑፍ ዘቕረቦ ቅድመ ኩነት ኣብ ገዛኣ ወሲዳ ደጋጊማ ምስ ኣንበበቶ፣ ንጽባሒቱ እቲ ዝብሎ ዘሎ ኩሉ ክትገብሮ ከም ዘይትኽእል ኣሕጽር ኣቢላ ጽሒፋ ሰዲዳትሉ። ጆርጅ ዝገበሮ ጌጋ እዩ። ዕዉት ሰብ ኩሉ ሽግር ኣቐዲሙ ስለ ዘወግድ ኣይኮነን ዝዕወት። ሽግራት ምስ ተላዕሉ ለዚቡ ስለ ዝፈትሖም ጥራይ እዩ። ኩሉ ነገር ጣጢሑ ብዘይ ገለ ጸገም ክኾነልና ክንጽበ እንተኾይንና፣ ትጽቢትና ንዘለኣለም ዘይሰምር እዩ። ንመስገደል ኣብኡ ምስ በጻሕና ጥራይ ኢና እንሰግሮ። ነገራት ምቹኣት ለሰ ብለሰ ክኾኑ ኣይትጸበ። ሲራክ ትካል ክኸፍት ደልዩ። እንተኾነ፣ ሲራክ ኣብ ናይ ሓደ ወኪል ፖስጣ ን5 ዓመት ሰሪሑ። ድሕሪ 5 ዓመት ብስርሑ ዕጋበት ስኢኑ። ደሞዝ፣ ሰዓታት ስራሕ፣ ዝወሃብ ዕቤት ኩሉ ኣይፈተዎን። ሓደ ሓሳብ ከኣ ኣምጺኡ። ንሱ ኸኣ ሓደ ዕዉት ናይ ህያባትን ባምቡላታትን ኣምጻኢ ክኸውን ደለየ። ከየተግበሮ ግና 10 ዓመት ገይሩ። ገለ ኸኣ ኣብታ ናይ ቀደሙ ስራሕ ደስ ከይበሎ ይሰርሕ ኣሎ። ነቲ መደብ ናብ ተግባር ከይቅይሮ ዝኽልክሎ ምኽንያታት ሕጽረት ገንዘብ፣ መስርሕ ፍቓድ ንግዲ፣ ናብራ ሓዳር ወዘተ እዩ። እቲ ቀንዲ ነገር ግና ሲራክ ኣብ ተግባር ልኡም ስለ ዝኾነ እዩ። ቅድሚ መደቡ ናብ ተግባር ምቕያሩ ነገራት ክመቻችኣሉ ደልዩ። ክሳዕ ነገራት ዝጣጥሓሉ ወላ ሓደ ኣየበገሰን። ነገራት ምስ ጣጥሑለይ ክገብር እየ ምባል ጌጋ እዩ። ነገራት 100 ካብ 100 ዝጣጥሑሉ እዋን ስለ ዘየለ። ነገራት ክመቻቹ ኢልካ ከይትጽበ ዝሕግዙ ነገራት። ሓደ፣ ጸገም ዕንቅፋት ከም ዘጋጥመካ ርዱእ ግበሮ። ዝኾነ ተግባር ጸገምን ዕንቅፋትን ኣለዎ። ንኣብነት፣ መኪናኻ ክትገይሽ ክትምድብ እንከለኻ፣ ክሳብ ኩነታት ኣየር ሕማቕ ድዩ ጽቡቕ፣ ብዙሓት መካይን ይንቀሳቐሳ ዶ ይኾና፣ ሰትዮም መኪና ዝዝውሩ ዶ የጓንፉኒ ይኾኑ ዝብል ስግኣትካ ዝምለሰልካ ምጋሽ ኣይተቋርጽን ኢኻ። ንስኻ ክትገብሮ እትኽእል ዓቕሚ ሞተረ ኣተንሲእካ ምንቃልካ እዩ። ጥዕና መኪናኻ፣ ቅያር ጎማ ምምላእካ፣ መምርሒ ፍቓድ ምሓዝካ፣ ዓይነት ጽርግያ ኢኻ ክትፈልጥ እትኽእል እምበር፣ ኩሎም እንተታት ክትንበ ኣይትኽእልን ኢኻ። ክልተ፣ ከከም ኣመጻጽኦም ንጸገማት በዳሃዮም። ዕዉት ሰብ ማለት ሽግራት ቅድሚ ምምጽኦም ዘወግድ ማለት ጥራይ ኣይኮነን። እንታይ ደኣ፣ ነቶም ሽግራት ከከም ኣመጻጽኦም ዝፈትሕን ዝብድህን እዩ። ኣብ ንግዲ፣ ሓዳር፣ ኣብ ካልእ ኩሉ ንጥፈታት እቲ ሽግር ምስ መጸ ግጠሞ። ነቲ መሰናኽል ምስ በጻሕካዮ ጥራይ ኢኻ ክትሰግሮ እትኽእል። ዋላ እኳ ውሕጅ ከይመጸ መገዲ ውሕጅ ምጽራግ ጽቡቕ እንተኾነ፣ እቲ ውሕጅ ብዘይተጸበኻዮ ክመጽእ ከም ዝኽእል ኣይትዘንግዕ። ሽግራት ፈሪሕካ ኣእዳውካ ኣጣሚርካ ነገራት ምሉእ ብምሉእ ክመቻችኡ ኣይትጸበ። ሕልሚ ፈሪሕካ ከይደቀስካ ስለ ዘይሕደር። ኣእምሮኻ ነቶም ዝመጹ ሓሳባት ከተግብር ኣስርሓዮም። ቅድሚ 5 6 ዓመት ኣቢሉ ይገብር፣ ሓደ ፕሮፌሰር መጽሓፍ ክጽሕፍ ምዃኑ ነጊሩኒ። ከም ዘዕለለኒ፣ እታ ክጽሕፋ ዝሓለነ መጽሓፍ ኣዝያ ኣገዳሲት፣ መሃሪት፣ መሳጢትን ሰሓቢት እያ ነይራ። እቲ ፕሮፌሰር እኹል ናይ ምጽሓፍ ዓቕሚ ኣለዎ። እታ መጽሓፍ እንተ ዝጽሕፋ ዕጋበት፣ ዝና፣ ክብርን ገንዘብን ከም እተምጽኣሉ ርዱእ እዩ ነይሩ። ዝሓለፈ ክረምቲ ነታ መጽሓፍ ጽሒፉ እንተ ወዲእዋን ዘይወዲእዋን ሓቲተዮ። ከም ዘይጀመራ ነጊሩኒ። ግዜ ስኢነ፣ ምርካብ ስኢነላ። ብዙሕ ነገር እዩ ዝዕመም ዘሎኒ ክብል ምኽንያት ዘይመጽሓፊኡ ደርዲሩለይ። ኣብ ሓቅነት እንተ መጺና፣ እቲ ፕሮፌሰር ነዚ ጽቡቕ ሓሳባት ኣብ ኣእምሮኡ ቀቢርዎ። ኣእምሮኡ ብዙሕ ኣሉታዊ መሰናኽላት ከም ዝሓስብ ገይርዎ። ብዙሕ ምስምስ እናምጸ ነቲ ሓያል መደብ ናብ ተግባር ከም ዘይሰጋገር ገይርዎ። ሓሳባት ኣገደስቲ እዮም። ሓደ ነገር ክንምህዝ ወይ ከነመሓይሽ ሓሳባት ክህልወና ኣለዎ። ሓሳባት ዘይብሉ ሰብ ዓወት ይንፈጎ እዩ። ሓሳባት ንበይኑ ኣኻሊ ኣይኮነን። እቲ ዕማም ንምትግባር ዝነቅል ሓሳብ ትርጉም ዝህልዎ ኣብ ተግባር ክውዕል እንከሎ ጥራይ እዩ። መዓልታዊ ማይ ዘይጠዓሙ ቅርጡዋት ሓሳባት ሰኣን ትግባረ ብቐሚሽ ኣደይ ሓንኪሉኒ ምስምሳት ብላሽ ይተርፉ እዮም። ኣስተውዕል። መጀመርታ ንሓሳባትካ ናብ ተግባር እናቐየርካ ክብሪ ሃቦም። ንሓሳባትካ ግብራዊ እንተዘይገቢርካዮ እትኸስቦ ነገር የለን። ካልኣይ፣ ንሓሳባትካ ናብ ተግባር እንተቐይርካዮ ናይ ኣእምሮ ዕረፍቲ ትረክብ። ሽዑ ገይረዮ እንተዝኸውን ሓሊፉለይ ምሃለወ ወይ ድማ ምውልዋለዩ ዘይዐወተኒ ክበሃል ሰሚዕና ኣሎና። ካብ ዝኸፍእ ስነ ኣእምራዊ ቃንዛ የለን። ኣብ ግዜኡ እተተግበረ ሓሳብ ግና ብዙሕ ናይ ኣእምሮ ዕጋበት እዩ ዝፈጥር። ስለዚ ሓሳባት ምስ ዝመጹኻ ኣብ ግዜኡ ኣተግብሮም። ትግባረ ስግኣት ኣብ ምፍዋስን ርእሰ ተኣማንነት ክብ ኣብ ምባልን ተጠቐመሉ። ተግባር ንርእሰ ተኣማንነት ይምግብን የሐይልን። ዘይምትግባር ከኣ ንስግኣት ይምግብን የሐይልን። ንስግኣት ክትቃለስ እንተደሊኻ ናይ ተግባር ሰብ ኩን። ስግኣት ከተማዕብል እንተደሊኻ ከኣ ሎሚ ጽባሕ እናበልካ ኣይተተግብር። ብምትግባር ርእሰ ተኣማንነት ሃኒጽካ ፍርሒ ኣወግድ። ሞተር ኣእምሮኻ ኣተንሲእካ ኣለዓዕሎም። ሓደ ክጽሕፍ ዝህንጠ መንእሰይ ግና ዘይተዓወተ ከምዚ ኢሉ፣ እቲ ጸገመይ ሓንቲ ነገር ከይጸሓፍኩ መዓልታት ይሓልፍ። ምጽሓፍ ፈጠራዊ ስራሕ እዩ። ክትጽሕፍ እንተኾይንካ ዝጸሓፍ ክመጸልካ ኣለዎ። ልክዕ ምጽሓፍ መሃዝነት እዩ። ናይዚ ካልእ ዕዉት ጸሓፊ ዘረባ ከኣ ንርአ። ውሽጠይ ክሳዕ ዘለዓዕለኒ ወይ ድማ ክሳዕ ዝጸሓፍ ዝመጸለይ ኣይጽበን እየ። ብርዐይን ወረቐተይን ሒዘ ኣብ ጣውላይ ኮፍ ኢለ ክሓናጥጥ ይጅምር። ሽዑ ኣእምሮይ ክንቀሳቐስ ይጅምር እሞ ዝጸሓፍ ይውሕዘለይ። ሓደ ሓደ ግዜ እውን ክጽሕፍ ከይተበገስኩ እንከለኹ ዝጸሓፍ ሓሳባት ይመጸለይ። ነዚ ግና ከም መቑሽሽ እየ ዝወስዶ። እቲ ዝበለጸ ስራሕ ዝዕየ ክትሰርሕ ኢልካ ምስ ተበገስካ እዩ ኢሉ ተመክሮ ኣካፊሉ። ተግባር ንተግባር ይወልድ። እዚ ናይ ተፈጥሮ ሕጊ እዩ። ባዕሉ ዝብገስ ነገር የለን። ሓደ ተዋዛይ ሓደ ግዜ፣ እቲ ዝበርትዐን ዝኸፍአን ነገር ኣብ ምዉቕ ዓራት ደቂስካ ጸኒሕካ ናብ ቁሪ ምትንሳእ እዩ። ክንድቲ ብዝሒ ዝደቀስካዩ ኸኣ እቲ ፍርሒ ዝዛይድ። እቲ መፍትሒ ስጉምቲ ምውሳድ እዩ። በብቑሩብ ኮቦርትኻ ቀሊዕካ ብድድ ምባል እዩ። ብድሕርዚ ራዕዲ የለን ኢሎም። ነጥቢ ናይዛ ዋዛ ፍሉጥ እዩ። ስጉምቲ ወይ ተግባር እንተዘይወሲድካ ዘንቀሳቕሰካ ኣካል የለን። እቲ ምንቅስቓስ ባዕልኻ ኢኻ እተበግሶ። ነቶም ዘሸግሩኻ ነገራት ቀስ ብቐስ ጀምሮም። ነገራት ክሳዕ እትጅምሮም ኣዝዮም የሻቕሉኻ እዮም። ንኣብነት፣ ኣካላትካ ብዝሑል ማይ ክትሕጸብ ምስ እትደሊ፣ እቲ ዝሓል ናይቲ ማይ ምስ እትፈርሖ፣ ቀስ ብቐስ ብኢድካ ብእግርኻ እናገበርካ ጀምሮ። ገዛ ምልዓል ቅጭ ምስ ዝመጸካ፣ ንእግረ መገድኻ ነቶም ዛሕ ዝበሉ በብሓደ ከተልዕሎም ምስ ጀመርካ፣ ረሲንካ ንኹሉ ብንጥፈት ከተላዕሎ ኢኻ። ነገራት ክሳዕ እትኣትዎም እዮም ከበድቲ ዝመስሉና። ሓደ መዓልቲ ክገብሮ እየ፣ ጽባሕ የርክበሉ ስለ እንብል፣ ሕልምታትና ጋህዲ ከይተቐየረ ይተርፍ። ኣብ ክንድኡ ግና፣ ሕጂ ክገብሮ ኣሎኒ ክንብል ኣሎና። ገንዘብ ምቑጣብ ጽቡቕ እዩ፣ ኩሉ ሰብ እውን ይረዳዳኣሉ። ገንዘብ ምቑጣብ ጽቡቕ ምዃኑ ምፍላጥ ጥራይ ግና ሃብታም ኣይገብርን እዩ። እቲ ብተግባር ዝቑጥብ ጥራይ እዩ ዝህብትም። ናይ ቤንጃሚን ፍራንክሊን፣ እቲ ሎሚ ክትገብሮ እትኽእል ጽባሕ ክገብሮ እየ ኣይትበል ንእትብል ጥቕሲ ብግብሪ ተጠቐመላ። ርእሰ ብጉስ ኩን፣ ርእሰ ተበግሶ ውሰድ። ርእሰ ተበግሶ ዝበለጸ ዓይነት ናይ ትግባረ እዩ። ግበር ከይተባሃልካ ምግባር ሓደ ብሉጽ ልምዲ እዩ። ርእሰ ብጉስ ሰብ ጽቡቕ ዕቤትን ኣታዊታትን ክረክብ ይኽእል። ርእሰ ተበግሶ ዘማዕብሉ ልምድታት። ሓደ፣ ናይ ምትግባር ዘመተ ውሰድ። ሓደ ነገር ቅኑዕ እዩ ኢልካ እንተ ኣሚንካሉ፣ ከተተግብሮ ጀምር። ሽዑ ብዙሓት ሰዓብቲ ክህልዉኻ እዮም። በይነይ ኮይነ ኣይትበል። ዘመተኻ ጀምሮ እሞ ተኸተልትን ሓገዝትን ከተጥሪ ኢኻ። ክልተ፣ ወለንተኛ ኹን። ሓደ ነገር ብፍቓድና ክንገብሮ ንደሊ ኢና። ብፍቓድና ከይንገብሮ ዝኽልክለና ሓይሊ ኸኣ ኣሎ። ንሱ ኸኣ ፍርሒ እዩ። ነቲ ዕማም ንምትግባሩ ዓቕሚ ከይንስእን ዘይኮነ፣ ሰባት ከይብሉኒ ካብ ዝብል ስግኣት እዩ። ሰባት ከይስሕቑና፣ ከይዋራዘዩልና፣ ምርኡይ ከይንበሃል፣ ስልጣን ዝደለና ከይንመስል፣ ጦብላቕ ወይ ወጣም ከይንበሃል ካብ ምፍራሕ እዩ ዝነቅል። ነዚ ቅዱስ ተበግሶና ዝድግፉናን ዘናሽዉናን ክህልዉ ባህርያዊ እዩ። ንነብስና ከምዚ ኢልና ክንሓታ ይግባእ። ኣየኖት ጉጅለ እዮም ዘገድሱኒ? እቶም ውሽጣዊ ቅንኢ ሒዝዎም ዝስሕቁን ዘባጭዉን ዶ፣ ወይስ እቶም ነዚ ተበግሶይ ብቕኑዕ ልቢ ዝቕበልዎ? እቲ መልሲ ንጹር እዩ። ዝበዝሑ ሰባት ነቲ ናይ ተግባር ሰብ እዮም ዝስዕብዎ። እንተወሓደ ነቲ ዝገብሮ ዘሎ ይፈልጦ እዩ ኢሎም ኣብኡ እምነት የሕድሩ። ፋሕተርተር ከይበለ ትም ብምባሉ፣ ተግባራዊ ብዘይምዃኑ፣ ክሳዕ ግበሮ ዝበሃል ኮፍ ኢሉ ዝጸንሕ ሰብ ክነኣድ ወይ ክምጎስ ተራእዩን ተሰሚዑን ኣይፈልጥን። ናይ ምትግባር ዓቕምኻ ዘማዕብሉ ተግባራት። ሓደ፣ ንጡፍ ኩን። ነገራት ዘተግብር ናይ ተግባር ሰብ ኩን። ሃካይ መዕጠጠዪ ኣይትኹን። ክልተ፣ ኩሉ ነገር ክሳዕ ዝጣጣሕ ኣይትጸበ። ነገራት ፈጺሞም ምሉእ ብምሉእ ኣይክጣጥሑን እዮም። ቅድመ ኩነት ኣይተብዝሕ። ዕንቅፋትን ጸገማትን ከም ዘለዉ ፍለጥ። ከከም ኣመጻጽኦም ገጢምካ በዳህዮም። ሰለስተ፣ ሓሳብ ንበይኑ ዋጋ የብሉን። ሓሳባትካ ዋጋ ዝህልዎም ናብ ተግባር ምስ እትልውጦም ጥራይ እዮም። ኣርባዕተ፣ ተግባር ንምፍዋስ ፍርሒ ተጠቐመሉ። ነቲ እትፈርሖ ግበሮ እሞ ፍርሒ ክበንን እዩ። ፈትኖ እሞ ውጽኢቱ ክትርኢ ኢኻ። ርእሰ ተኣማንነትካ ክዓቢ እዩ። ሓሙሽተ፣ ሞተር ኣእምሮኻ ኣንቀሳቕስ። ውሽጥኻ ባዕሉ ከለዓዕለልካ ኣይትጸበ። ተጊህካ ንውሽጥኻ ባዕልኻ ኣለዓዒልካ ኣረሳስኖ። ሽዱሽተ፣ ብናይ ሕጂ ሕሰብ። ጽባሕ፣ ዝመጽእ ዘሎ ግዜ፣ ዝመጽእ ሰሙን እገብሮ ዝብል ሓሳብ ካብ ኣይገብሮን እየ ዝብል ሓሳብ ዘፍሊ የብሉን። ሕጂ ክገብሮ እየ በል። ሸውዓተ፣ ቅድመ ምድላዋት ኣይተብዝሕ። ቅድሚ ናብ ተግባር ምብጋስካ ቅድመ ምድላዋት ብምብዛሕ ኣይተዕጠጢ። ቅድመ ኩነት ከይብዛሕካ ጠኒንካ ናብ ተግባርካ ተጸመድ። ሸሞንተ፣ ርእሰ ብጉስ ኩን። ዘመተ ናይ ተበግሶ ውሰድ። ወለንተኛ ኩን። ናይ ምትግባር ዓቕምን ጥሙሕን ከም ዘለካ ኣርኢ።